ወደካ፣ እንታ ዝወደካ ደኣ ኣበይ ደኣ፣ ኣበይ፣ ኣበይ፣ በይንማ ክብሎ እስከ። ቅሱን ሓፍተይ ናባኺ እያ። ተድንቕዮ ገጣማይ ናይ ሃገርና መን እዩ? ኣኽሊሉ ተስፋጽዮን። ከመይ? ስራሓቱ ብጣዕሚ እየ ዝፈትዎ። ማለት ስራሓት ናይ ኣኽሊሉ ተስፋጽዮን፣ እንታይ እሞ ክብለካ እየ፣ ጽቡቕ እዩ። ብጣዕሚ እዩ ደስ ዝብለኒ። ብኻ ኣኽሊሉ ተስፋጽዮን ሰሪሕለይ ገለ ወይ ካብቲ እሱ ዝሰርሖ ገለስ ኣነ ዝደረፍኩ፣ ኣነ ብኻ ደሪፈ ኢልክስ ዘበልክላ ደርፊ ወይ ግጥሚ እንታይ ኣላ? ካብ ናይ ኣኽሊሉ ተስፋጽዮን ወጻኢ ማለት እዩ። ናይ ኤደን ከሰተ ግዜ ኣሎ ኣጆኻ ትብል ደርፋ ብጣዕሚ እየ ዝፈትዋ። ብጣዕሚ ከዓ ደስ ትብለኒ እያ በቃ። ሓራይ ጽቡቕ። እንሻላ ኤደን ሰሚዓትኪ ትኾን፣ ተትሰምዓኪ ነይራ ሽዑ ምሃበትኪ ነይራ ማለት እዩ። እዛ ባህላዊ ደርፍኺ ኣሰራርሓ ከመይ ነይሩ? ብዙሓት ሰባት ከኣ ኣብ ባህላዊ ስራሕኺ ገለስ ከድንቑኺ ሰሚዐ ኣለኹ። ከመይ እስከ ኣሰራርሓ ናይታ ባህላዊ ደርፊኺ? ኣሰራርሓ ናይታ ባህላዊ እኳ፣ ግጥምን ዜማን መሓር ጠዊል እዩ ሰሪሕዋ። ካብዚ ንኤርትራ ከይደ ነይረ። ሽዑ ባህላዊ ስራሕ ስርሓለይ ገለ ኢልዮ። እታ ደርፊ ግን፣ ቅድሚ ናብ ንዑ ግጥምን ዜማን ስርሓለይ ምባለይ ኣርሴማ እያ ትበሃል ነይራ ደራፊት ናይታ ደርፊ ማለት እዩ። ሕጂ ኣርሴማ፣ ኦሬዲ ብዝኾነ ኣጋጣሚ እታ ደርፊ ክትገድፋ ክኢላ። ኣነ ከዓ ምስ ሰማዕኹ ሓንሳብ ብጣዕሚ እየ ፈትያ እታ ስራሕ። መን ይህብኪ ኢላ ሓየትያ፣ መሓር ጠዊል ኢላትኒ። ሕጂ ንሳ ኣነ ንክሰርሓስ ሕቶ ምስ ኣቕረብኩላ ጸገም የብሉን ኣይትሰርሓን እያ ኦሬዲ። ኣነ ንክሰርሓ ቢላሃኒ ማለት እዩ። ሓቲተዮ፣ መሓር ጠዊል እውን ዝኾነ ነገር ሲ ኣይረኸብኩን ዕንቅፋት፣ ሰሪሐ እያ ከዓ እታ ስራሕ። ኦኬ። ጽቡቕ ዶ ተረኣያትልኪ? እወ፣ ጽቡቕ ትኸይድ ኣላ። ናይ መጻኢ ሓሳብኪ ኸ እስከ የዕልልና። እንታይ እንታይ ኣሎ ሕጂ? ወይ ዘዳላኽዮ ስራሓት ድዩ? ወይ እንታይ ክትገብሪ ኢኺ ትሓስቢ ዘለኺ ሕጂ? እወ፣ ሓንቲ ውድእቲ ስራሕ ኣላ፣ ኣውድዮ ማለት እዩ፣ ብወዲ ናዙ ዝተሰርሐት። ካልኣይቲ ከዓ ኣብ ምጅማር ኣለኹ። ኦሬዲ ግን ሕጂ ናብ ህዝቢ ትቐርብ ሓንቲ ስራሕ ኣብ ክሊፕ ምስኣል ገለመለ ወዳዳላ ኣለኹ። ጽቡቕ፣ ጽቡቕ። ቅሱን ሓፍተይ ብሃንቀውታ ክንጽበየኪ ኢና፣ ነታ ስራሕ ሰሪሕኺ ክትውድእያ። Thank you። ኦኬ፣ እሺ፣ ኣረ ሕጂ ከዓ ካብዚ ኣለኪ እንታይ ዝበሃል ወረቐት ኣለኪ። 23። 23 ናባኺ እያ መስለኒ። ሓራይ ቅሱ ሓደ ሰብኣይ ኣብ እንዳ ፋታ ኣትዩ ፋታ ኣዚዙ። ክንደይ ባኒ ፈርቲቱ? እ? ሓደ ሰብኣይ ኣብ እንዳ ፋታ ኣትዩ ፋታ ኣዚዙ። ክንደይ ባኒ ፈርቲቱ? 42። ዋ፣ ብኸመይ ነው መሊሳታ? ፈርቲቱ ድዩ ዝብል ዘሎ? ክንደይ ባኒ ፈርቲቱ? ካልኣይቲ ሕቶ ኣላትኪ። እሺ። ትኽእል ሽልማት ናባኺ እያ ትመስል ዘላ። ዋ። እዚኣ ዶ? ካልኣይ ባኖ ጸሎት። ብቻ እዚኣ ኣይትመልስ እያ። 18። 18 ሕጂ ናባኺ። ቅልል ቅልል ዝበለን። እሞ እሳ ደኣ እሞ ኩላ እናተቐውታ ደላ ደኣ። ፍልልይ ርኹብ እዩ። ኣስተውዕሊ። ተዳለዊ። ኧረ። ዮሃንስ ትካቦ፣ ወዲ ትካቦ፣ ዳዊት ተኽለሰንበት ሽላን፣ ቶማስ ኣልኣዛር። ወትካቦ። ኣይመለስክያን። ሽላን ክደግም ድየ? ዋ። ኣይፍቀድን። መልሳ ድማ ዳዊት ሽላን። ብኸመይ? ክሓተክ ኣነ ተመሊሰ። ማስ፣ ፍሉይ ነገር እንታይ እዩ? ዳዊት ሽላን ደራፋይ ጥራይ። ቶማስ ኣልኣዛር፣ ዮሃንስ ትካቦ ገጠምቲ፣ ዘየምቲ፣ ደረፍቲ እዮም። ኦኬ። ዳዊት ሽላን ከኣኒ ደራፋይ ጥራይ። ኦኬ፣ ኣብቲ ሕቶ ሕጂ እንታይ ዳ ናይ ጌርና ማለት እዩ? ሓራይ ቻሪንጎ ናባኻ ገጸ። ተኽለን ንድሕሪት ክመልሰካ ሕጂ። ደሓን ጽቡቕ። ተኽለን ሰረቐን ዝብል ድራማ ከም ሓደ ዕዋላ ኮይንካ ሰሪሕካ ነርካ። ሓቀይ? ካብኡ ቀጺልካ ኣብ ኤረ ቲቪ እውን ሰንበት ሰንበት ትቐርብ ዝነበረት ብዳንኤል ዝተደርሰት ነይራ፣ መን ኢኻ እዚ ትብል። ኣብኣ እውን ርእየካ ነይረ። እዛ ስራሕ እዚኣስ ብሓፈሻስ ከም ምንታይ እያ ተሰሪሓ? ንምንታይ እያ ክትገልጽ ነይራ? ዋ፣ ብሓፈሻ እታ ስራሕ እኮ ከምዚ ናይ ግዜያዊት እንድያ። ኣብ ሰንበት ሰንበት ሓድሽ ከም ናይ ስድራ እንዳመጸት ትኸይድ ስራሕ እያ ነይራ። ከም ኣነ ኮይነ ዝሰራሕኩዋ ኸዓ ኣብ ኤክስፖ ከም ዝሽቅጡ ናይ ፓኒኖስ ንሕና ሰሪቕና ንሃድም ገለመለ ይረኽበና እሞ ይቐጽዓና። ከምዚ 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 ኣይግበርን እዩ ገለመለ። ስለ ከምዚ ምሽ ኣለካ ከምዚ ትምህርቲ እያ ነይራ። ኣብ ኤክስፖ ሕማቕ ነገር ዝግበርሲ ነቶም ዝሽቅጣስ ክንዲ ንሓግዘንስ ንሕናስ ንጎድዐን ገለ ዝዓይነቱ እያ ነይራ እታ ስራሕ። ኣይ ቢና ዓርኪ እንካ በል ካብዚ ሓዝ። ኣብዚ ሽሻይ ቁፅሪ ኣለዎ ናስ። 13። 13። ኦኬ፣ ናባይ ገጽካ ኢኻ። ኣስላማይ ክስታናይ ወዲ ቆላ ደጋ ትብል ደርፊ ብመን ተደሪፋ? መን ከ ገጢምዋ? ዋ፣ ክልተ መልሲ። ኣስላማይ ክስታናይ ብሽላን ኣስላማይ ክስታናይ፣ ዋ፣ እታ እዚኣስ ናብዚኦም እያ ነይራ። ኣስላማይ ክርስትያን ብሽላን ኣይኮነትን። ኣስላማይ ክርስትያን ወዲ ቆላ ደጋ ኣይተሃቦ ዋጋ። ዋይ፣ ድረፋ ደይ ትብልኒ ወደይ። ብመን ተደሪፋ? መን ከ ገጢምዋ? ገሲ በጃኺ ድረፋ በልኒ። ግዜ። ኣስላማይ ክርስትያን። ግዜ ኣለካ፣ ተጓየ። እዛ ፍሪጅ ከይተምልጠካ። ደሓን ናታስ። ዋ። ወላ ብመን ተደሪፋ? ብመን? ፈትን። ብመን ተደሪፋ? መን ከ ገጢምዋ? ዋ። ሰዓት ኣኺላ ኣላ። እምባ። መን ይኸዳ? ኣስላማይ ክስታናይ ወዲ ቆላ ደጋ ትብል ደርፊ ብመን ተደሪፋ? መን ከ ገጢምዋ ጸኒሓ? ኧረ። ደራፊ ነፍስሄር ስነ ጥበባዊ ኣቶ ብርሃን ሰጊድ። እዋ። ገጣሚኣ ኸኣ ንጉሰ ሃይለ መንሰዓይ። እዋ፣ ሓቅኺ ኢኺ። ኣነስ በታ ድደገማ ሽላን እየ ከይደ። የመለስከያን። ካልኣይቲ ዕድል ኣላቶ መስለኒ። ኣዎ። ዋይ፣ ኣንቲ ኣይትወስድያን ኢኺ ምውሳድ። ኣይትሓስቢ፣ ተጋጊልኪ። ሰለስተ። ሰለስተ። ናባይ ኢኻ በል። ግርም። ላሎ። እስከ ወዲ ንወዲ ዝደሓን። ናይ ተመስገን ያሬድ፣ ወዲ ያሬድ፣ ግዲ ትእሾኽኪ ጥዒመዮ፣ ሕጅስ ወላላኺ ፈሪሄዮ ትብል ንጽል ደርፊ ግጥምን ዜማን መን ሰሪሕሉ? እቦ፣ ኣታ ንገረኒ እስከ። እንታይ ዋላ ናባኻ ከይዱ ዘሎ? እንዶ እየ? ኣታ ደራፋይ ዲኹም ይሰምዐኩም ኣነ። ዕጫይ፣ እታ ግንባር። ዜራ ድገመለይ እስከ፣ ውትፍ ተበልኩ። ተዳሊኻ? ናይ ተመስገን ያሬድ ወዲ ያሬድ፣ ግዲ ትእሾኽኪ ጥዒመዮ፣ ሕጅስ ፍዮረኺ ፈሪሄዮ ትብል ንጽል ደርፊ ግጥምን ዜማን መን ሰሪሕሉ? እምባ። ክትሓስብ ተጠመዝኳ ስናስ ጠሚታ። ዋይ። ወይ እዚ ግጥሚ ደይ ምርኣይ ይኸፍእ። ንዖም ጥራይ በቃ ንዖም ንሕዝ። እምባ። ጃ ግዜ። ፈትን ግዜ ከደቀ። ዋ፣ እታ መን ደኣ ከምና? ወይ፣ እቲ ኣይሰከርኩዎን። ሕጂ ዶ ሕሱ? ኳሓኳሓ እዚኣ ሰበላ። ግዜ ኣኺላ፣ ግዜ ኣኺላ ይብሎ ዳያና። ግጥምን ዜማን ዝሰርሓሉ ኣኽሊሉ ተስፋጽዮን። ወሬኻ? ወሬኻ። እዋ። እዋ። ዋይ፣ ኣኽሊሉ ተስፋጽዮን እዋ። ሓራይ ወዲ ኤማ ናባኻ እየ። ሓራይ ወዲ ኤማ፣ ሕጂ እኮ ናብ ምውዳእ ገጽና ኢና። ወዲ ኤማ፣ ኣብ ሰዓት እዚ ሕጂ እንታይ እዩ ዘሎ መደባትካ? እስከ ኣሕጽር ኣቢልካ ግለጸልና። መደባተይ እኳ፣ ኣብ ደርፊ ምስራሕ እየ ዘለኹ። ሲል፣ ይጽዕር እየ ዘለኹ። ኣብ ጻዕሪ ዘለኹ ማለት እዩ። ሕጂ ኣብዚ ቀረባ ግዜ ክሊፕ ወዲኤ ኣብ ተዓዘብቲ I hope ክዝርግሐ። ሓራይ ወዲኤ እሞ ዓወት ንምነየልካ። Thank you። ሓራይ ቅሱን ሓፍተይ ከ ከመይ እዩ ዘሎ መደባትኪ ኣብ ዝመጽእ? መደባተይ ከምቲ ዝገለጽኩልካ ክልተ ስራሕ ኣዳልየ ኣለኹ። እቲ ሓንቲ ውድእቲ እያ፣ ኣብ ክሊፕ ኢና ዘለና። እቲ ሓንቲ ከዓ ንጅምር ኣለና ማለት እዩ። ኦኬ፣ ኢንሻላህ ከምታ ቀዳመይቲ ስራሕኪ ወይ ከምቲ ቀዳማይ ስራሕኪ ይግበረልኪ። ኣና ከዓ ብሃረርታ ክንጽበያ ኢና ቅሱን ሓፍተይ። Thank you። ፍሉጥ እዩ፣ ጀኸናውያን። ገለ በልበለና ብዛዕባ ናይ ብሕጂ ዘሎ መደባትካ ማለት እዩ። ኦኬ፣ ጽቡቕ። ሰለስተ ስራሕ ኣለዋኒ ብሕጂ ማለት እዩ። ሓንቲ ኣብ ስታር ትስራሕ፣ ሓንቲ ኸዓ ሜሮን ሓውና ጫሕጎ ማለት እዩ። ኣብ 80 ገለ ዝሰርሕ ጽቡቕ ዝኸይድ ዘሎ መንእሰይ እዩ። ሓንቲ ኸዓ ምስኡ ተረዳዲና ሓንቲ ስራሕ ትስራሕ ኣላ። እታ ሓንቲ ኸዓ ግዜኣን ሰዓታን ሓልያ ኣብ ገለ ኸዓ ትፀዓን ትኾን። ሓንቲ ካብኣተን ኣብዚ ወቕታዊ ደላ፣ ወቕታዊ ደላስ ኣርእስታ ኸዓ ወቕታዊት እያ ትብል። ካብ ሓዋላይ ተጸቢኻ ምጽባይ፣ ካብ ሓዋላይ ምጽባይ ምሳኻ ደሎ ካብ ሓዋላይ ምውሳድ ተሓይሽ እያ ትብል። ተተረዲኣትኩም ማለት እያ። ካብ ኒኦ ምጽባይ ካብ ደገ ምስ ኩነታት ደሎ ሰብ ድሽገር ሰልሲ ምሳኻ ደሎ ሰብ ስሊ ደለዎ ስለምንታይ ዘይሂበካ? እሱ ሕውለልካ እሞ ንስኻ ምስ መጸካ ኸዓ ትሕውለሉ ትብል ዘርእስታ እያ እታ ስራሕ ማለት እዩ። ሕጂ ማእስ ንተዓዘብትና ኸዓ ሞራል ቲፎዞ ንኽደፍአና ንኽዕብየና ብሃንቀውታ ንጽበዮ ኣለና ማለት እዩ። ዛዊንካ ሓወይ ጽቡቕ ስራሕ ይምነየልካ። ብጣዕሚ እያ ነመስግነካ ኣብ ዓወትካ። ኣሜን። ሞኪ ሓወይ ወዲና ኢና መስለኒ። ሓቂ ትብሎ ኣለካ? ኢላ ኣስተር ሓፍተይ፣ እዘን ዕጫ ባዕሉ ክፈቲን ክትወስደን ይኽእል ይመስለኒ እተን ብጫታት፣ አ? ሓደ ክልተ ምንታይ? እሞ ኸዳ? ብኣኻ ክንጅምር ኢና። እንተትኾንኩም ኣታ። ናቶም ሪዝን ቅድም ይሰማዕ ነበርኩ። ኣይ፣ ኣታ ከምኡ ኢልኩም? ዋይ፣ ተገምጠል እኮ። እስከ በሉ እስከ፣ 25። 25 ኣብኣ ከ ይመስለኒ። ዋይ፣ ክበካ ዶ እዛ ማይክሮፎን ኣብኡ ከለኹ። ሓደ ቆልዓ ሓሚሙ ናብ ሓደ ጠንቋሊ ምስ ከደ፣ እቲ ጠንቋሊ ድማ ፈውሲ ነገሮ። እቲ ፈውሲ ኸዓ ኣርባዕተ ኣራንሺ እየን ነይረን። እቲ ኣራንሺ ኸዓ ኣብ ውሽጢ ባሕሪ እያ ዘላ። ኣብታ ገረብ ከዓ ኣህባይ ኣለዋ። ኣብ ኢዱ ድማ ሓንቲ እምኒ ኣላቶ። በቲ ሓንቲ እምኒ ከመይ ገይሩ ኣርባዕተ ኣራንሺ ይቕበል? ዋ፣ ገረብ ዶ ባሕሪ ትበቁለ? ፈትን። ግዜ ኣለካ? ዋ፣ ማሲ ገረብሲ ኣብ ውሽጢ ባሕርስ ትበቁለ ኢኻ ኣብቲ ውሽጢ ታሕቲ ኣሎ። ዋይ፣ ሸተ ኸባታ ክርኾነ ሕቶ። ፈትን ኣጆኻ። ምዃን ኣቢካ ዓይነት። እወ፣ ኣቲ፣ እንታይ ደኣ ኮይነ ደኣ ወደይ? ገጸይ ይኮሆል። እምቧ። ሰዓት ኣኺላ። እወ፣ ዝያዳ ተረ ነዊሓ ኋላ ኮይና። ኦኬ፣ ነታ ሓንቲ እምኒ ምስ ሰንደዋ ሓንቲ ኣራንሺ እተን ኣህባይ ይስንድዋሉ። ነታ ኣራንሺ ኣብ ኣርባዕተ ይመቕላ። ሽዑ ብኸምኡ ፈውሲ ሒዙ ይምለስ ማለት እዩ። ሓሳበይ ከማን የለን። ኦኬ። ሓንቲ ላትካ በልና። ዋይ፣ ላትና። ያሰ። ክሳዕረኒ እያ ጎደልያ ብሓይሊ። ዋ። ኣነ እኮ ልዕለ ዘሎ። ኣታ ንስኹም ስግናያት ሓሙሽተ በሉ እስከ። እሺ። ናባይ ኢኻ ምስለኒ። ፍልልይ ይረኸብ። ኣሃን ይፈልይ። ኣጆ፣ እሺ። ፍልልይ ይረኸብ። ሄለን መለስ፣ ሳባ ዓንደ ማርያም፣ ሲልቫና መሓሪ፣ ጽገ ተኽለ ሰንበት ብጫ። ካብዚአን ፍልልይ ይረኸብ። ብኸመይ? ፍልልይ ይረኸብ። እታ ሕቶ ሃራይ፣ እዋ። ኣስተብህለላ ባይ። ሃራይ። ደሓን። ሒዘ ኣለኹ፣ ኖ ድገማ ግን። ሄለን መለስ፣ ሃራይ። ሳባ ዓንደ ማርያም፣ ሃራይ። ሲልቫና መሓሪ፣ ሃራይ። ጽገ ተኽለ ሰንበት። ጽገ ተኽለ ሰንበት። ከመይ? ፍልልይ። እሳስ፣ ሃራይ ጽቡቕ ኣይመለስካያን ቻሪንጎ ሓወይ። ሄለን መለስ ደራፊትን ተዋሳኢትን እያ። ሳባ ዓንደ ማርያም ደራፊት ጥራይ እያ። ሲልቫና መሓሪ ደራፊትን ተዋሳኢትን እያ። ጽገ ተኽለ ሰንበት ብጫ ኸዓ ደራፊትን ተዋሳኢትን እያ። እታ መልሲ ሳባ ዓንደ ማርያም እያ ነይራ። እቲ ግን ታለይ። ኦኬ። ሕጂ ሕጂ ኸዓ ኣለና ካልእ ማለት እዩ፣ ናብ ቅሱን ኢና። ቅሱን። 19። 19 ናባይ ኢኺ። ሕጂ እውን ፍልልይ ረኸቢ፣ ኣስተውዕሊ። ኣረ። ጆን ንርኣዮ፣ ኣወል ስዒድ፣ ሳሙኤል ገብረ ኣዶናይ። መን? ሳሙኤል ገብረ ኣዶናይ። ጆን ንርኣዮ፣ ኣወል ስዒድ፣ ሳሙኤል ገብረ ኣዶናይ። ሳሙኤል። እታ መልሲ ኣይረኸብክያን። መልሳ ጆን ንርኣዮ እዩ። ምኽንያቱ ጆን ንርኣዮ ቀብኣይ እዩ፣ ኣርቲስት እዩ። ኣወል ስዒድን ሳሙኤል ገብረ ኣዶናይን ድማ ደረስትን ገጠምትን እዮም። ሶ ዛት ጆን ንርኣዮ እያ እታ መልሲ። እሺ። ካልኣይቲ ዕድል ኣላትኪ። እውይ። ኣጆኺ። ካብ ወድስ ጓል ትውሰድ። ትውሰዳ በቃ። 21። ሕጂ እውን ናባያ ማለት እዩ። ናባኻ እያ። ተረዲእኩም እንዴ? እንታይ እዩ ረኺብዋ? ኬድኩም ጠይቕዋ። ሕማም እንተኾይኑስ ፈውሲ ክትህብዋ ትብል ደርፊ ናይ መን እያ? ተኽለ ተስፋዝጊ። መን እዩ? ኣይረኸብክያን። ኣራይ፣ ካልእ ዕድል ኣለኒ ድዩ? ተኽለ የማነ? እውይ። ኣታ ትም በሉ። ጸጋይ በራኺ? መሊሳታ። ኣዎ። ኦኬ፣ ናይ መወዳእታ ተሓታታይ ተሪፉና ዘሎ፣ እሱ ኸዓ ዮናስ ወዲ ኤማ እዩ። ዕድልኩም በይና፣ ኣጆኻ እታ ወዲ፣ ክልቲኦም ተመሊስካን፣ ምርጫ ናባኻ። ወድስ ወዲ ክወስድ ኣለዎ። ኣኪቡ ማለት እዩ፣ ሰለስተ ብሰለስተ። 26። ኦኬ። 26። ሓዝ። እዚኣ ዝበልኩኻ ቀልጢፍካ ትብላ። ሓንቲ ግዜ እያ ዕድልካ ኸዓ። ብድሕሪኻ ዶ ክብል? ላላ፣ ክነግረካ እየ፣ ቀልጢፍካ ትመልሳ። ሓራ። ሓንቲ ዕድል እያ ዘላትካ፣ ክብለካ እየ፣ ትብለኒ ንስኻ ኸዓ። እታ ዘረባ ትመልሳ። ኣቤል ወዲ ወክድባ እዩ። ኣቤል ወዲ ወክድባ። ተጋጊ ኣሎ። ናይ እዚኣ ናይ መወዳእታ፣ እዚኣ ተዘይመሊስካ። ያስ ዓመፅ እያ። ኣይትሓዝኒ ኢኻ። ኣቤል ወዲ እዚኣ ዓመፅ እያ። ኣቤል ወዲ ከብዶ። ከብዶ። 04። ናይ መወዳእታ ሕቶ እያ፣ ወዲ ኤማ ተዳሎ፣ ሓሲብካ መልሳ። ተሸላሚት ራይሞክ 2002 ዝተዓወተት ዓባይ ናይ ትግርኛ ናይ ሃገር ፊልም ኣርእስታ መን ትበሃል? ቹዝ ኣሎ ድዩ? ቹዝ የብሉን። ሕቶ ግን ክደግመልካ ይኽእል ኢኻ ብዚኣ። ጠዋሊ። ተሸላሚት ራይሞክ 2002 ዝተዓወተት ዓባይ ናይ ትግርኛ ፊልም ናይ ሃገርና ኣርእስታ መን ትበሃል? ዋይ፣ ወላ ተዋሳእቲ ነጊርካ ይመልሳ። ኣጆኻ ሓሳብ። ተዋሳእቲ ክነግረካ? ኣርእስታ። ኣርእስታ። እምባ። በዓል ባድሻ ተዋስኦ፣ በዓል መረብ እስጢፋኖስ። ኦኬ። ናይ ሃገር ዝኾነ ዜጋ። ናይ ተሸላሚት ራይሞክ 2002 ዝተዓወተት ዓባይ ናይ ትግርኛ ፊልም ማለት ናይ ሃገርና መን እያ ኣርእስታ እያ ትብል ነይራ። ንሳ ኸዓ ዳግማይ ህይወት ትብል ናይ ተጋደልቲ እያ። ኦኬ፣ ሕቶና ወዲእና ኣለና። ሓራይ ክቡራት ተዓዘብትና፣ በዚ ጌርናያ ዝጸናሕና ውድድር ብዓብላሊ ነጥቢ፣ ማለት ብ9 ነጥቢ ቀዳመይቲ ኮይና ተዓዊታ ዘላ ቅሳነት ኣንጎሶም እያ። ንቢናምን ንዮናስ ኣማኑኤልን ከኣኒ ማዕረ ነጥቢ ሒዞም ሰሰለስተ ነጥቢ ሒዞም ወፂኦም ስለ ዘለዉ መፈላለዪ ሰሰለስተ ሕቶ ክንሓቶም ኢና። ኦኬ፣ ብቢናም ክጅምር እየ። ዋይ፣ ቢናም እዚኣ። ሓራይ ቻሪንጎ ሓወይ፣ ቁፅሪ 1 ወይ ቁፅሪ 2 ወይ ቁፅሪ 3፣ ካብዘን ቁፅሪ ሓንቲ ምረፅ። 1። ቁፅሪ 1፣ ተዳሎ። ክልተ ረኸብ ነይረ ካልኣይ። ቴማ መዓልቲ ናጽነት 2020 እሺ። እንታይ ይብል ኣሎ? ስራሕ ንምክት። ኣጆኻ ግዜ ኣለካ። ርእየ ኢኻ እኮ ነይረ። ኩሉ ርእየ በቃ ጠፊእኒ። ሸርሺረ ይመስለኒ። ግዜ ኣለካ ኣጆኻ። ንሰርሕ ንምክት። ኣጆኻ። ንሰርሕ ንምክት ኣይኮነን። ዳያኑና ግዜ ኣኺላ ይብሉ ኣለዉ። ኦኬ፣ ወዲ ኤማ ናባኻ እሳ እታ ሕቶ ማለት እየ ክሓተካ። ተዳሊኻ? ተዳልየ። ቴማ መዓልቲ ናጽነት 2020 እንታይ ይብል? ንስራሕ፣ ንልምዕ፣ ንገስግስ። ኣማሓይሻ ግዜ ኣለካ። ንሰርሕ፣ ነፍሪ፣ ንምክት። ግዜ ኣለካ ሕጂ እውን። ንስራሕ፣ ንመክት፣ ንገስግስ። ሕጂ እውን ዳያኑና ግዜ ኣኺላ ይብሉ ኣለዉ። ክልቴኹም ነታ መልሲ ብልክዕ ዝረኸባ የለን። ቴማ መዓልቲ ናጽነት 2020 ንምክት ንስጉም ወሪኻ እዩ ዝብል ነይሩ። ጥርጥራ እኮ ነይረ። ስጉም። እሺ፣ ሓራይ ናባኻ ክምለስ እየ ቢንያም ሓወይ። ኣብ ኤርትራ ኮሮና ቫይረስ ተታሒዞም ዝነበሩ ክንደይ ሰባት ነይሮም? 37። ኣይመለስካያን። 27። ሓራይ ዮናስ፣ እታ ሕቶ ናባኻ እያ። ኣብ ኤርትራ ኮሮና ቫይረስ ተታሒዞም ዝነበሩ ሰባት ክንደይ ነይሮም? 39። ሙሉእ መልሲ። ክልተ ተጋጊ። ክልተ ተጋጊ። ናባኻ እያ ቢንያም። ካብዚኦም ከ ጽንሑ በሉ። ካብዞም 39 ሰባት ክንደይ ሞይቶም? ዝሞተ ሰብ የለን። ሙሉእ መልሲ። የስ። ሕራይ፣ ቢንያም ፀሃየ ቻሪንጎ ከምኡውን ዮናስ ኣማኑኤል ወዲ ኤማ፣ ሕጂ እውን ማዕረ ኢኹም ኣምፂኹም ዘለኹም ክልቲኣትኩም ነጥቢ ምፍላይ ኣቢኹም ኣለኹም። ብኣኻ ክጅመር እዩ ሕጂ ሓንቲ ሕቶ፣ ክልተ ሕቶታት ኣዳሊናልኩም ኣለና። ሃገራዊ መዝሙር ኤርትራ መን እዩ ገጢምዋ? ኣጆኻ። ኢሳያስ ጸጋይ። ኣይመለስካያን። ማይክሮፎን ሃበኒ፣ ሃበለኒ ዮናስ። ኣኽሊሉ ተስፋጽዮን። ኣይመለስካያን። ሕጂ እውን ዮናስ ኣይመለስካያን፣ ቢንያም እውን ኣይመለስካን። ገጣሚያ ድማ ሰለሙን ፀሃየ እዩ ዝበሃል። ናባኸ ቻሪንጎ ዓርከይ። ኣብ ፊልም ሽሕን ሰማንያን ከም ኤማ ኮይኑ ዝተዋስአ መን ይበሃል ሽሙ? ፊሊሞን። ሙሉእ መልሲ። ከምዚ ካሊእ ወላ ተተኒ ከምዚ ተዳ። ሃረይ ወዲ ኤማ ተዳሊኻ ዲኻ? ተዳልየ ኣለኹ። ተዳሊኻ። እዋ፣ ሕዚስ ክምልስ ተስፋ ገብር። ኣጆኻ፣ ቀላል። ፍረወይኒ እትብል ናሆም መስተ ዝደረፋ ደርፊ ማለት እዩ። መን ገጢምዋ? ጠዊል። ያ፣ ናሆም ፈይዛ ጠዊል። ማለት ጠዊል። ዘና። ዮፓ፣ ሙሉእ መልሲ ገልባ በል ከምዚ ናይ ተዳሎ ወዲ ኤማ። ሓንቲ ሰበይቲ፣ እዚኣ ዝሓተትኩኻ ሕቶ ሕጂ ክነግረካ እየ፣ ሓንቲ ኸ እያ ዕድልካ። ሓንቲ ሰበይቲ ሕሩጭ ክተጥሕን እንዳ ጥሕና ትኸይድ ነይራ። እታ ጥሕና ኣብ ማእከል ባሕሪ እያ፣ ኣብ ማእከል ውሕጅ ኣላ። ከመይ ገይራ ክተጥሕን ትኽእል እዛ ሰበይቲ እዚኣ? እስከ ድገማ። ናይ መወዳእታ ክሓተካ እየ። ሓራይ። ሓንቲ ሰበይቲ ሕሩጭ ክተጥሕን እንዳ ጠሓኒት ትኸይድ ነይራ። ተረዲኻ ኣለኻ? ሕሩጭ። ክተጥሕን እንዳ ጠሓኒት ትኸይድ ነይራ። ኣብ ማእከል ባሕሪ ኣላ እቲኣ፣ ኣብ ማእከል ያኒ ውሕጅ ኣላ እቲኣ እንዳ ጠሓኒት። ከመይ ገይራ ነቲ ውሕጅ ሰጊራቶ ክተጥሕን ትኽእል? እታ ውሕጅ፣ እታ ጣሕኒት እያ ትኸውን ደላ። ተረዲኣኒ? እስከ ድገመለይ ጥዑያት። ሳልሰይቲ። ሚዛን ተመዝን። ኣይመለስካያን። ሃቦ ንቢናም። ድገመለይ ሃረግ። ኣስተውዕል። ኣስተውዕል። ሓንቲ ሰበይቲ ሕሩጭ ክተጥሕን እንዳ ጠሓኒት ትኸይድ ነይራ። እታ ጠሓኒት ከኣኒ ኣብ ውሽጢ ውሕጅ ኣላ። ከመይ ጌራ ነቲ ውሕጅ ሰጊራስ ክተጥሕኖ ትኽእል እታ ሰበይቲ? ዋ፣ እኽሊ ጠሓኒ። ሕሩጭ ማለት እዩ፣ ሕሩጭ። ሙሉእ መልሲ። ሓራይ ክቡራት ተዓዘብትና፣ በዚ ዘዳለናዮ መደብ ቀዳማይን ካልኣይን ሳልሳይን ፈላሊናዮም ኣለና። ብሳልሳይ ክጅምር እየ። ሳልሳይ ኮይኑ ዝተዓወተ ዮናስ ኣማኑኤል ወዲ ኤማ፣ ሽልማት 700 ብር። ካልኣይ ኮይኑ ዝተዓወተ ድማ ቢንያም ፀሃየ ቻሪንጎ፣ ተሸላሚ 1000 ብር። ሃራይ ቀዳመይቲ ኮይና ዝተዓወተት ጎብለል ናይ ጎባልል ቅሳነት ኣንጎሶም። ኦኬ፣ ሃራይ እስከ ሰለስቲኣትኩም ተዓወቱ ሽልማት ገለ ዓይነት ስለ ዝኾነ ሽልማት እቲ ተዓወቱ ሰለስቲኣትኩም ሓጉዛ ተዓወቱዋ በይና ከይትኸውን ተዓወቱ። ተዓወቱ። ሰለስቲኹም ብሓባር። ኦኬ፣ ዓይኖም ተዓሚቶም ኣለዉ። ዝኾነ ነገር ብጨራ ከይትርእዩ። ናይ ቀዳመይቲ ሽልማት ቦክስ ጊታር። ዋው። እንኳዕ ሓጎሰካ ኣታ ቆልዓ። ፈጠረቲ በዓል ክብልያ። ሰላም ይርባ። ሓራይ ብጣዕሚ ደስ ዝብል ደርፊ ኢኹም ክተስምዑና ጸኒሕኩም፣ ዮናስ ኮነ ወላ ቅሳነት። ናይ ብሓቂ ተሓጒስና ኢና። ኣብ ገለ ትዝታታት ገለ ከማን ከተእትዉና ጸኒሕኩም። ትረፍ ንዓና ንካሜራማን ንገለ መለ ገለ ማለት እዩ። ኣብ መወዳእታ ዝኾነ ትብልዮ ትደልዪ ተሃልዩ መልእኽቲ ይኹን ገለ ዕድል ክበኪ። ሕራይ መጀመርታ ነዚ ዕድል ከፊትኩም ናብዚ ዕድመ ዘቕረብኩምና ብጣዕሚ የመስግን። ብዓብዩ ኸዓ ንተመስገን ኢንተርቴይንመንት ብጣዕሚ የመስግነካ። ካብዚ ቀጺላ ኸዓ እንቋዕ ናብ በዓል ናጽነት መበል 29 መዓልቲ ናጽነት ኣብቅዓና። ንኣመንቲ ምስልምና ድማ ርሑስ ዒድ ኣልፈጥር እናበልኩ ንኹላህና ህዝቢ ኤርትራ እንቋዕ ናብዚ ዓመት እዚ ኣብቅዓና፣ እንቋዕ ናብ መዓልቲ ናጽነት ኣብጽሓና። ኣሜን፣ ኣሜን። ቅሱን ሓፍተይ፣ ንዓና እውን ንስኺ ኣብዚ ቦታ እዚ ብኽብሪ ተዓዲምኪ ክትመጽና እንከለኺ ብጣዕሚ እዩ ሓጎስ ዝስምዓና። ንሕና እውን ደጊምና ብሽም መሳርሕተይን ተመስገን ኢንተርቴይንመንት የቐንየለይ ክብለኪ ይፈቱ። Thank you። ቅሱን ሓፍተይ። Thank you። ማይክ። ሕራይ በዚ ዕድመ እዚ ኣብዚ ምዕዳምኩም ብጣዕሚ እየ ደመስግነኩም። ካሊእ ከመሓላልፎ ደለኒ ብምኽንያት ናይ 24 ጉንበት እንኳዕ ኣብዚ ኣብቅዓና። ንብምሉኦም ኣመንቲ ምስልምና ኸዓ እንኳዕ ኣብዚ ኣብቅዐኩም ክብሎም ይደሊ። ኣብ ውሽጥን ኣብ ደገን ዘለኹም ማለት እዩ። ሕራይ ቢንያም ሓወይ፣ ንሕና እውን ብጣዕሚ ኢና ነመስግነካ ናብዚ ክብሪ ቦታ ምምጻእካ። ብሽመይን ሕጂ እውን ደጊመ ማለት እዩ ብሽም ተመስገን ኢንተርቴይንመንት ከየመስገንኩኻ ክሓልፍ ኣይደልን እየ። የቐንየልና፣ ክብረት ይሃበልና። ዮናስ ኣማኑኤል ወዲ ኤማ፣ እስኻ ድማ ገለ ነገር ክትብሎ ወይ ከተመሓላልፎ ትደሊ ተሃሊኻ ናይ ዕድል ክስታይ ክበካ ይኽእል እየ። በዚ ዝገበርኩምለይ ዕድመ ብጣዕሚ እየ ዘመስግን። በዚ ኣጋጣሚ እዚ ኸዓ ድርብ ሓጎስ ኮይኑልና ማለት እዩ። መበል 29 በዓል ናጽነት ከምኡ እውን ዒድ ኣልፈጥር ብሓንሳብ ሓቢርና ከምዚ ክንውዕል ብጣዕሚ እዩ ደስ ደብል። ንመላእ ህዝቢ ኤርትራ ዮሃና ክብሎ ደሊ ማለት እዩ። እሺ፣ የቐንየልና ዮናስ ሓወይ። ንሕና እውን ብጣዕሚ ኢና ነመስግነካ ብሽም መሳርሕተይን ብሽም ተመስገን ኢንተርቴይንመንት። የቐንየልና ናብዚ ቦታ እዚ ብምምጻእካ። ደጊመ ደጋጊመ የቐንየልና ንኹላትኩም ማለት እዩ። Thank you። ስታር፣ ገለ ነገር ትብልዮ እንተሃልዩ ከዓኒ መዛዘሚ ክትገብሪ ፍቓድ ክበኪ ወላ ንዓኺ። እሺ፣ ክቡራት ተዓዘብትና፣ ብዘዳለናልኩም መደብ ዓጊብኩም ክትኮኑ ተስፋ እናገበርኩ፣ ንኻልእ ግዜ ብኻልእ መደብ ክሳብ ንራኸብ ሰሰናዩ ንኹልና። ርሑስ በዓል ናጽነትን ርሑስ ዒድ ኣልፈጥርን ይግበረልና። ሰሰናዩ ንኹልና።